ሓቂ ክዛረብ እየ። ንዓይ ደፍርሓኒ ነገር፣ ቀዳማይ ደፍርሓኒ ነገር ንዓይ፣ ሕጂ ዓበይ ክዛረብ ሓቂ። ደፍርሓኒ ነገር ተልዩ ንቻይናውያን ሰላም ምባል። እንታይ ትፈልጥ? መረቕ እንታይ ክሰትዩ ጸኒሖም? ለኸልቢ ድዮም ክቑርጥሙ ጸኒሖም? ኣይትፈልጥን ኢኻ። ብምንታይ መሲልኩም? ቀዲመ ክነግረኩም፣ ኣብ ዓለም ሳይካትሪስት ዘጽንዕዎ 400 ዓይነት ፍርሒ ኣሎ። 400 ዓይነት ፍርሒ ኣሎ። ካብዚ ባዕቲ ገሊኡ ከም ገለ፣ ገሊኡ በቃ ከም ገለ። ናይ ላዕለዋይ ንብረት ናይ ኣዋልድ ፍርሒ ኣሎ። ናይዚ ንብረት ፍርሒ ኣሎ። ምናልባት ኣዲኡ ጡብ ክትከልኦ ከላስ፣ ካዕካዕ፣ ናዕናዕ፣ ሳዕሪ ሳዕሮ፣ ዒርቃ፣ ኮሮሪማ፣ ገለ ገይራ ሰዲዳቶላ ማለት እዩ። ገሊኡ እቲ ፍርሒ ዝተፈላለየ እዩ ንምባል። ንዓይ ደፍርሓኒ ነገር ከዓ ቻይናዊ ሰላም ምባል። ብምንታይ ይመጽእ? ፍርሒ ኩሉ ግዜ መጀመሪ ኣለዎ። ናተይ ፍርሒ ብምንታይ ጀሚራ? ናይዚ ቻይናዊ። ሓንቲ መዓልቲ ናብ እንዳ ቻይናዊ ስራሕ ትጅምር። እንዳ ቻይናዊ ስራሕ ጀሚራ፣ መጀመርታ መዓልታ ስጋ ጸኒሕዋ ፍሪጅ ከናቲፋ፣ ገለ መለ፣ ቀይሕን ጻዕዳን ጌራ፣ እንጀራ ገዚኣ፣ ቻይናዊ ማዕረይ እንዳበለት ትቆርሶ። ቻይናዊ ማዕረይ እንዳበለት ትቆርሶ፣ ንሶም ፈትዮሞ ገለ ቤላ ኮልሱ፣ ይኮልስዋ፣ ገለ መለ። ጽቡቕ ምውሃድ ነይሩ። እቲ ሓደ በስበስ ንምንታይ ኢሉ? ሙሉእ መዋእለይ ናይ ፈረስ ስጋ በሊዐ እሞ ከም ዝጥዕም በሊዐ ኣይፈልጥን። ሽዑ ወዲቓ ሰሙን ሕክምና። ኣነ ንቻይናዊ ሰላም ኣይብልን። ዝገረመኒ ነገር ናይ ቻይናውያን እንተሎ ግን፣ ሓደ ግዜ ቢቢሲ እንዳረኣኹ ከለኹ ኣብ ሆንግ ኮንግ ሓንቲ ሰበይቲ 142 ኣካላት ኣዳፕት ገይራ። ኣዳፕት ገይራ። ከመይ እዩ ኮይኑ እቲ ኣዳፕት? ኣነ ኣይፈለጥኩን። ከምኡ ተኮይኑ ዓባየይ 32 ደርሁ ኣዳፕት ገይራ ኣላ ማለት እዩ። ኣውደ ዓመት ክትከውን ከለኻ ከምኡ ክኾን ኣለዎ። ተሰኪፋ እውን ትኾን። ብዝኾነ ንዓይ ደፍርሓኒ ነገር ከዓ፣ ቀዳማይ ቁጽሪ ሓደ ስቴጅ የፍርሓኒ ኢና። የፍርሓኒ ከዓ ኣይኮነን፣ የሰክፈኒ። ካሊእ ነገር ደሰክፈኒ እንተሊ ኣብ ኣውቶቡስ ምዝራብ እዩ። ብጣዕሚ እየ ዝስከፍ ኣብ ኣውቶቡስ ንክዛረብ። ምኽንያቱ እታ መልሓሰይ ይፈልጣ እየ። እታ ኣነ ይፈልጣ እየ። እንታይ ዓይነት መልሓስ ኣላትኒ። ኣብ ኣውቶቡስ ከዓ እንታይ ዓይነት ሰብ ኣሎ ይፈልጦ እየ። ንኣብነት ሓደ መዓልቲ ኣውቶቡስ ጠጠው ኢለ እንዳኸድኩ ከለኹ፣ ኣውቶቡስ ጠጠው ኢላ ጸኒሓስ ብግስ ኢላ። ሽዑ ሓንቲ ብድሕሪት እንታይ ኢላ፣ "ሓንሳእ፣ ሓንሳእ፣ ክወርድ ኣሎ። ሓግዝ ንመን ንማንም። ኣውቲስታ ሓንሳእ፣ ክወርደካ ኣሎ።" ኣይሰማዓናን፣ ትም ኢሉ ከይዱ። እታ ጓል ናባይ ቀሪባ፣ ኣብዚ ጥቓይ ኮይና ንእሽተይ እያ፣ መንእሰይ። እቲ ክወርድ ጠጠው ክብል ስለ ዘለዎ ግን፣ "ኣታ ኣውቲስታ ወራጅ ኣለካ፣ ዓባይ ሰበይቲ መጃኻ ምርኩስ ንሓዛ። ሓንሳብ ጠጠው ኣብላ።" ጓል ትውረድ ዶ? ዋ! ኣታ! ታሽሚያ ኢኻ። ዋ! ኣታ! ካሊእ ከመይ ትብል? እሞ ዓባይ? ካሊእ እስከ ርኣየኒ፣ እስከ ርኣየኒ ቃል። ቀጭ ኣይተምጻለይ። ኣይ፣ ንስኺ ደኣ ኣዚለ ተምሃር ትመስሊ እምበር፣ ይቕሬታ ሓፍተይ። ዋ! ንሳ ኣይትገድልን? ኮይ ትፈልጦ? ንዓኻስ ግርም። ዋ! ኣታ ሓፍተይ ከምኡ ኣይኮነን። ኣልካስ ኣበይ ዘሎ ሓልካም እዩ? ኣበይ ዘሎ ሓልካም እዩ? ኣብዚ ተውስ፣ ኣበይ ክትርኢ ዘለኻ? ኣነ ኸ ክንደይ ክዛረብ እዩ? ሰሪዑ ዶ ደርቢለይ መሓዛይ? ምስ መሓዛይ ኣዛረብላ። ሰሪዑ ዶ ደርቢለይ መሓዛይ? ቀጢን ኮ፣ ቀሊጡ ከይኸውን ደርቢ። ዋ! ኣይትነግረን መሊሳ። ከመይ ኢላ ክትስዕብ? ዋ! ወዲ ኮሮሪማ። ዝተሰዓርካ ደይኮን መልሲ ቃል። ኣበይ እሞ ትፈልጥዮ ኮሮሪማ? ኮሮሪማ ቀለም ይኸውን? ኮሮሪማ ጡብ ይኽልእ? ኣበይ ትፈልጥዮ እሞ ኮሮሪማ? ኣብ ኣውቶቡስ ብዙሕ ዶ ጓል? ሓደ ግዜ ኣብ ኣውቶቡስ ኣነ ናይ ምቕራጽ ጸገም ኣለኒ ኢለኩም። ብጣዕሚ ሕማቕ ናይ ምቕራጽ ጸገም ኣለኒ። ኣብ ኣውቶቡስ ጠጠው ኢለ ከለኹ ሓንቲ ትድይባ ነይረን። እቶም ዝድይቡ ዝድይቡ ነይሮም። ሓንቲ ጽብቕቲ ቆልዓ። ጽብቕቲ እያ። ተጠማሚትና ነው። ከምኡ ዶ ትኾኑ፣ I don't know። ኣውዳት ከምኡ ትኾኑ ከምዚ ናተይ ስሎ ሞሽን ይቕየር፣ ፋሽን፣ ሳብሳብ፣ ጨጉራ። ደርፊ ትደርፍ ማርያ። ተጠማሚትና ገለ መለ ገለ ኣትያ በዚ ድሕረይ ኮይና ሰብ ተሰኪፈ ገለ ንቕድሚት። ኦ፣ ግዳ ገለ ይብል ዘለኹ ብልበይ። ሃንደበት ስለ ዝድሕረይ ከምዚ ሰብ ትንክፈካ ምሽ ከምዚ ሃሲስ መሲስ ከምኡ ሰሚዐ። ዋይ ሓፍተይ ፍቕሪ። እንታይ ዋንዳ ፍቕሪ ሒዝዋ። መስኪነይቲ እንታይ ደኣ በልዐ። ጥውይ ኢለ እምባሕ ረኺበኪ። ስረጋ ላዝም። ጆክ ገለ ክድርብየላ። ስረጋ ናሸ። ዑቕ ጥውይ። ዕላል ክንጅምር ኢና ገለ ቤላ። ኣብ ሽቂ ከይተግድዓኒ። ሓደ፣ ክልተ፣ ሰለስተ። ዓባይ ሰበይቲ እየ ጸኒሐ። ክቕጽል ኣለኒ። ረኺበክን። እንታይ ኢኻ ትረኽበኒ? ክትጽልሉ ማለ ከመሲልካ። ኣነ ከማን ኮይነ ናይ መንደቕ ክነግሰልካ ጸኒሐ። ይቕሬታ ማማ። ናይ ምጽፋዕ ስራሕ ኣለኒ። ካበይ መጺኡ? ሓደ መዓልቲ ሃሲሰ ስለ ዝነበርኩ ሓደ መርዓ ንሓንቲ ጓል ኣፍቂረያ። እዚ ሕጂ ኣምሲና ቤላ ንጽባሒቱ ደዊላ ኣርጊጻትኒ። ኖ፣ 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 ቃል ተጋግየ ኣለኹ። ረጊጻትኒ። ደዊላ፣ "ሄሎ፣ ሄሎ፣ ሃኒ፣ ከመይ ሓዲርካ? ኣነ ኩስተ፣ ውይ፣ ኣታ ንዓይ እንታይ ኢኻ ጌርካለይ ከምዚ?" ቱት፣ እውይ፣ ኣነስ ክስዕመካ ደልየ ኣለኹ ካብ ርምታ። በስመ ኣብ ወወልድ ወመንፈስ ቅዱስ። ወላ ሓንቲ ተዛረብኩና። ዓጽያታ። በቃ። ኣንቲ ኪዳነ ምሕረት ባዕልኺ ኣለኽዮ እናበልኩ ንኣፍሪ። ናይ ኣምላኸይ ዓይኒ ጽብቕቲ ኮይና ጸኒሓ። ጽብቕቲ ምዃና ግን ኣይኮነን ትጸገም። ገዛፍ እያ። ገዛፍ ምዃና ኣይኮነን ትጸገም። ኣነ ቀጢነ። ምቕጣነይ ከኣ ዘይኮነ እቲ ቀንዲ ጸገም፣ ከምኣ ዝጻፋዕ ፍጥረት የለን። እንድዒ ንግሆ ንግሆ ጨራ ጤል ድያ ትበልዕ፣ እንታይ ትበልዕ ኣይፈልጥን እየ። ከምኣ ዝጻፋዕ ፍጥረት የለን። ብጣዕሚ ምሳይ ክትወዳደር ኣይትኽእልን እያ። ኣነ ተለኺፈያሲ ብክልተ እግረይ ሒዛ ክትጻወተኒ። ብጣዕሚ ኢና ክንመጣጠን ዘይንኽእል። ከምዚ ኣቱም ሰባት፣ ሰብ ምስ ኣፍቃሪቱ ክሰዓዓም ከሎሲ እንታይ እዩ ዝስከፍ? ሰብ ከይርእዮ እዩ ዝስከፍ። ኣነ ሰብ ከይሰምዓና እዩ ዝስከፍ። ምኽንያቱ ንሳ ገጃፍ እያ፣ ኣነ ቀጢነ እየ፣ ከምዚ ሂርዋን ኣብ ጀሪካን ዝሞትዎ። ሓደ ሓደ እዋን ሲ፣ እስዕማ ድየ ዘለኹ፣ ስና ድየ ዝርእየላ ዘለኹ፣ እንታይ እየ ዝገብር ዘለኹ? ምስኣ ጥራይ እየ ድማ፣ ምስኣ ጥራይ እየ ዓይነይ ቋሕ ኣቢለ ዝሰዓዓም። ሓደ ግዜ ከማን ናይ ባና ኣትዩ ንፈልጥ ኣብ ዓይነይ። ንዓይስ ትሕክመኒ እያ ብሓጺሩ። ትሕክመኒ እያ ንዓይ፣ ነርሲን ስለ ዝተመረቐት። ናይ ምጽፋዕ ነርሲን። ኣበይ እያ ተማሂራቶ እንዴ? ብዘይከውን ኢና ንካታዕ። ብዘይከውን። ኣነ ዘይትኸውን መልሓስ ኣላትኒ፣ ንሳ ዘይትኸውን ኢድ ኣላታ። ሓደ ግዜ ሲ፣ ኣክል እዚ ባእሲ፣ እንታይ ሽሙ ድየ ንገብር? ኣነስ፣ ከም ፍቑራት ክንከውን ሎም መዓልቲ ገለ ኢለ ሓሲበ። ኣብ ሓደ ዳሻ ቆጺረያ። እቲ ዳሻ እቱ ምስ በልና በጋጣሚስ ፊዮሪ ሮዝ ኣብኡ ጸኒሓ ጻዕዳ። በዚኣ ክንጅምር ኢና። ሃኒ፣ ትሪኣ ኣለኹ ነዛ ሮዝ። ፍቕሪ እያ እኮ ትምነ። ሮዝ ኣይኮነትን። እዚኣ ሃኒ ሮዝ። ጻዕዳ ሮዝ። ኣታ ሮዝ ኣይኮነትን። ኣታ ሓፍትና፣ እዚ ሮዝ እዩ። ኣብዚ፣ እዚ ይኮነ ሮዝ። ናይ ቀደም ዝነበረ ዓርከይ ሮዝ ከምጻልኪ ኢሉ ቀይሕ ሮዝ እዩ ደምጻለይ ነይሩ። ዋ! እሞ እቲ ቀይሕ ሮዝ? እወ፣ እቲ ቀይሕ ጥራሕ እዩ ሮዝ። ኣንተ እዚ ጻዕዳ ሮዝ፣ ንሱ ቀይሕ ሮዝ? ኣይኮነን፣ እቲ ቀይሕ ጥራሕ እዩ ሮዝ። ኣቲ፣ እቲ ነብሲ ገጅፍ እምበር ነብሲ ክትርእሲ ወላ ሓንቲ የብልክን። ጽባሕ እያ። ኣነ ጥራይ ዘይኮንኩስ ወላ ሴድያ ኢና ፈተዊና። እዚ ኩሉ እንዳ ሻሂ ጠሚኽኒ ከመሳስል ኣለኒ። ኣንታ ሓፍተይ፣ እቲ ማይ እባ ኣምጽኦ። ክንደይ ግዜ ናብ ገጽና ክነጣቕዕ ነይርና። ሰባት ፍቑራት ሲ ከም ንቡር፣ ከም ንቡር ፍቑራት ኣብ መስትያት ከይዱ እቲ ወዲ ገለ በለ ኣብ ገዝኡ እንታይ ይላመድ፣ እንታይ ክብላ እዩ ኣብ መፍቃሪቱ ገለ ምሽ ሓቂ ከይዱ፣ ዓቢ ልቢ ልባ ዝልበይ ልባም፣ ልበይ ዝወነነት ልባም፣ ዝኾነ፣ እንድዒ፣ ዝኾነ፣ ንፍቕሪ ዝምልከት። ይላመድ ዶ መስትያት? ትላመድ ዶ? እንድዒ። ከምኡ ክኾን ኣለዎ ይብል ኣነ። ኣነ እንታይ ይላመድ? ናይ ምጽፋዕ ምስሓት። ቀዳማይ ብታሕቲ፣ ብታሕቲ፣ ብታሕቲ። ዕድልካ ኢኻ ተልዕል። ኣወዳት ኣብዚኣ ምኽረክበኩም እዩ። ወይ ዓቕምኹም ምረጹ። ሓደጋ ወዝቢ እዩ። እንተ ደኣ ሓደጋ ከምዚ ከማይ ጎኒኹም ቃላት ምረጹ። ብዙሕ ኣይትዛረቡ። እንተዘይኮይኑ ግን ብቴሌፎን ጥራሕ ትዛረቡ። ጸፍዐት ተጸፍዐት ቴሌፎን እያ ክትጸፍዕ። ምስ ገጃፈይ ቴሌፎናት ንዓይ ጸፍዐት መሲልዋ ሓደ ግዜ ቴሌፎናት ጸፊዓ ስክሪና ሰይራታ፣ ሽዑ ኣነ ይረኸብኩዋን ክሳብ ሕጂ ከኣ ካብ ሃብና ኣለኹ። ዘሕርቐካ ነገር፣ ዘሕርቐካ ናይ ፍርሒ ነገር እንታይ ኣሎ? እቲ ፈውሲ እዩ። ፈውሲ ናይ ፍርሒ ብጣዕሚ እዩ ዘሕርቐካ ማለት። ሓደ ግዜ የንብብ ነይረ ፈውሲ፣ ምኽንያቱ ተሸጊረ ብፍርሒ፣ ብጣዕሚ ብብዝሒ ፍርሒ። ኣብኡ ተውሳይ ይዛረብ ነይረ። ምስ በጃኹም እኳ ኣይቀረብን፣ ይቕሬታ፣ ኣለኹ። ሕጂ የንብብ ነይረ። እንታይ ንብል? እንተ ደኣ ሓደ ፍርሒ ኣለካ፣ ካብኡ ዝበርትዐ ነገር ግበር። ንኣብነት፣ ሃሮር ትፈርሕ እንተኾንካ፣ ናብ ብርቱዕ ሃሮር ኪድ። ወይ ጽፋዕ እፈርሕ ተኾይነ፣ ትም ኢለ ክጽፋዕ? እንተ ደኣ እፈርሕ ተኾይነ ኸ? እንታይ ከ? ትም ኢለ ክቐርብ? ዝኸፍአት ነገር ደላ ናይ ፍርሒ ፈውሲ ግን ምስ ከልቢ እያ። ንዓይ ከም ከልቢ ገይሩ ዘሰራጥየኒ ፍጥረት የለን። ኣብ ዓለም ከም ከልቢ ገይሩ ዘሰራጥየኒ ፍጥረት በምንም ተኣምር። ስለዚ ምስ ብርቱዕ ከልቢ ክላገብ ኣለኒ ማለት እዩ። ንዓይ እኮ ከልቢ ዓለም እያ፣ ዓለም ኣይትረኣያ። ምስ ብርቱዕ ከልቢ፣ ምስ ከልቢ ዓረብ እያ፣ ዓለም ኣይትረኣያ። ከይነግረኩም፣ ሓደ ግዜ ምስ ገጃፍ ንዕልል ነይሩ። እንዳኸድና ከለና፣ እንዳዓለልና ንኸይድ ነይርና። እቲ ናይ ተኣሽሙ ኣሎ፣ ገለ ሓሳብ ድፍእ ተብለና፣ ሓደ ጽርግያ ከይድ መሊሰ። ንኸይድ ነይርና ኣብ ሓደ ጽርግያ። ሃንደበት፣ ሓደ ከልቢ ብድሕሬና ውህ ኣይብልን። ኣነ ኣይተረድኣንን፣ ምኽንያቱ ፈሪሐ እየ ነይረ ኣብቲ ግዜ። ነጢረ ይሕቆፋ፣ እቲ ዝኸፍአ ነገር ምሕቋፈይ ኣይኮነን። ንሳ ከምቲ ናይ ቆልዓ ኢዳ በዚ ኣሕሊፋ፣ ኣብዚ ሒዛትኒ። ኣብዚ ምስ ሓዘት፣ ምምርቃፍ ኣይትጅምርን፣ ኣነ ክንድኡ መንፍሮ ዘለዋ ሰብ ከምኡ ትጎይል እየ ሓሲበ። ብደገ ዝርእየና ዝነበረ ሰብ ምናልባት ካባና ፍልይ ኢሉ ዝርእየና ዝነበረ ሰብ ፌስታል ሒዛ ትሃድም ዘላ እዩ። ከምኡ ዓይነት ንፋስ ወሲደ ይብል። እቲ ጸገም ጠጠው ምባል። ኣቲ ውርድና ኣባ በጃ ኺድናልካ። ኣውቲስታ ወራጅ ኣለካ፣ ኣብ ሰማይ ኣብ በጃ ውርድዮ። ውረድ ኣበትኒ። ኣላታን የብላን ገለ ጽፋዕ ገለ ገጻ ቆጫ የብላ። ከይትጸፍዓኒ ሒዛትኒ እያ ደላ። ሓፍ ኣቢላ ደላ። ናቱ ኣይወደቕኩን። ከምዚ እናበልኩ ወሪደ። እቲ ዝኸፍአ ነገርስ፣ እቲ ከልቢ ነጢሩኒ ይሓልፍ እንዳ ኣይተ። እቲ ከልቢ ንዓና ኣይኮነን ድጎይ ነይሩ። ሓደ ቻይናዊ እዩ ንዑ ድጎዮ ነይሩ። ቢሮ፣ ቢሮ፣ ቢሮ።